ሰላምን ጥዕናን ንዓኹም ይኹን። ኣብ ዝተፈላለየ ኩርናዓት ዓለም ብምዃን መደባት ሲኔማ ሰመረ ትከታተሉ ዘለኹም ክቡራት ኣሕዋት፣ ከምቲ ልሙድ ንዓኹም ይበቅዕ ዝበልናዮ መደባት ሒዝና መጺና ኣለና። ናብ ሙሉእ ትሕዝትኡ የብለኩም። ንስሓ ኒክ። ኣደይ ሓንቲ ዓይኒ ጥራይ እዩ ነይርዋ። ዋላ እኳ ምእንታይ ክትብል ሓምሊ ክትሸይጥ ኣብ ጎደና ተሰጢሓ ትውዕል እንተነበረት፣ ሓንቲ ዓይና ብምዃና ስለ ዘሕፍረኒ ኣዝየ እየ ዝጸልኣ ነይረ። ሓንቲ መዓልቲ ኣብ ቤት ትምህርትና መዓልቲ ወለዲ ነይሩ። ኣደይ ከይመጸት ክትውዕል ኣዝየ እየ ተማህሊለ። ኣደይ ግን ደበኽ ደኣ በለት። ከም ሽዑ መዓልቲ ሓፊረ ኣይፈልጥን። ብጽልኣት ጥምት ኣቢለያ ኸኣ ካብቲ ቤት ትምህርቲ ወጽየ ገዲፈያ ንገዛ ኸይደ። ንጽባሒቱ እቶም ተምሃሮ "ኒክ፣ ኣዴኻ ሓንቲ እያ ዓይና" እናበሉ ክላገጹለይ ውዒሎም። ኣደይ ኣዝያ ዝበደለትኒ ኮይኑ ድማ ተሰማዓኒ። እረ ሽዑስ ዋላ ሞት እውን እየ ተመንየላ። ሓንቲ መዓልቲ "ኣደይ ናበይ ከይዳ እታ ሓንቲ ዓይንኺ? መስሓቕ ሰብ ክኸውን ዲኺ ወሊድክኒ? ከመይ ንስኽስ ጋሕ በሊ" ኢለያ ተቖጢዐ። ኣደይ ግን ዋላ ሓንቲ ኣይመለሰትለይን። ኩሉ ግዜ ዝስምዓኒ ስለ ዘተንፈስኩላ ፍኹስ እኳ እንተበለኒ፣ ገለ ሕማቕ ነገር ግን ተሰሚዑኒ። ምናልባት ስለ ዘይመለሰትለይ ወይ ስለ ዘይቀጽዓትኒ እዩ ዝኸውን ሕማቕ ዝተሰምዓኒ፣ ግን ከኣ ንስምዒታ ጎዲኤዮ ኢለ ኣይሓሰብኩን። ለይቲ ማይ ክሰቲ ኢለ ተንሲኤ ናብ ክሽነ ከይደ። ኣደይ ኣብኡ ጭብጥ ኢላ ከይተተስኣኒ ዝተሰከፈት እናመሰለት ብብኽያት ክትንኽነኽ ጸኒሓትኒ። ነተን ዘምለቕኩላ ቃላት ዘኪረ ገለ ነገር ኣብ ልበይ ክወግኣኒ ተፈለጠኒ። ግን ከኣ ዋላ ሽዑ እውን እንተኾነ ብሓንቲ ዓይና ክትነብዕ ምስ ረኣኽዋ መሊሰ ጸሊኤያ። ነደይን ንድኽነትናን ኣዝየ ስለ ዝጸላእኽዎም ከኣ ርእሰይ ዝኸኣልኩ ዕዉት ሰብ ክኸውን ነይሩኒ ኢለ ሓሰብኩ። እዚ ንኽስልጠኒ ኸኣ ኣብ ትምህርተይ ኣዝየ ግዱስ ኮንኩ። ምስ ዓበኹ ድማ ከም ዝተመነኽዎ ኮነለይ። ካብ ዩኒቨርሲቲ ተመሪቐ ሓዳር መስሪተ። ናይ ባዕለይ ገዛን መኪናን ምጭዋት ቆልዑን ድማ ሃለዉኒ። ካብ ገጽ ኣደይ ኣዝየ ርሒቐ፣ ከምኡ ዓይነት ሓዳር ምምስራተይ ድማ ኣዝየ ሕጉስ ኮንኩ። ሓደ መዓልቲ ጋሻ ክበጽሓኒ ኢሉ ንገዛይ ክሳብ ዝመጽእ ድማ ሓጎሰይ መመሊሱ ይዓቢ ነበረ። እታ ጋሻ ኣደይ እያ ዝነበረት። ሽዑ ዝሰንበድክዎ ርኢኹም ኣይትፈልጡን። ጓለይ ነደይ ምስ ሓንቲ ዓይና ምስ ረኣየታ ነፊጻ ኸይዳ። በቃ ሰማይ ዝወደቐኒ ኮይኑ ተሰሚዑኒ። "መን ኢኺ? ኣነ ፈጺመ ኣይፈልጠክን እየ" ኢለያ። "እንታይ ክትባቑጢ ኢኺኸ ናብ ገዛይ መጺኺ ጓለይ ተሰንብድለይ? በጃኺ ኪዲ ርሓቕለይ" ምስ በልክዋ ኸኣ ቀስ ኢላ መሊሳትለይ። "ይቕሬታ፣ ኣድራሻ ተጋግየ ማለት እዩ" ኢላ ከይተፈለጠት ዝባና ሂባትኒ ኸደት። ኣየለለየትንን ኢለ ኸኣ ሕጉስ በልኩ። ሓደ ግዜ ናይ መባእታ ቤት ትምህርትና ናይቶም ብኣ ዝሓለፍና ተምሃሮን ወለድናን ናይ ምትእኽኻብ መዓልቲ ነበረ። ንበዓልቲ ቤተይ ናብ ስራሕ እኸይድ ከም ዘለኹ ሓቢረ ናብታ ናይ ቀደም ቤት ትምህርትና ኣምሪሐ። ኣብ መንጎ እቲ ብዙሕ ህዝቢ ኣደይ ኣይረኣኽዋን። ከም ወላዲት ግን ክትመጽእ እዩ ነይርዋ። ድሕሪ እቲ ጽምብል ከኣ ትኽ ኢለ ናብታ ብድኽነት ዘዕበየትኒ ዑና ገዛ ኣምራሕኩ። ኣደይ ኣብ መሬት ወዲቓ ረኣኽዋ። ጥብ ትብል ንብዓት ግን ኣየንጠብኩን። ኣብ ኢዳ ድማ ወረቐት ሒዛ ነይራ፣ ናባይ ዝተጻሕፈት ደብዳቤ። "ፍትው ወደይ፣ ደጊም ሸምጊለ እየ እሞ ደጊም ናብ ከምዚ ዓይነት ምትእኽኻብ ኣይከረክብን እየ። ዘይከብደካ እንተኾይኑስ ስሕት ኢልካ እናመጻኻ ደኣ ረኣየኒ። ኣዝየ እየ ናፊቐካ ዘለኹ። ናብታ ናይ ቀደም ቤት ትምህርትኻ ክትመጽእ ምዃንካ ምስ ፈለጥኩ ኣዝየ እየ ተሓጒሰ። ኣነ ግን ብሰንኪ ሓንቲ ዓይነይ ከየሕፍረካ ምእንቲ ክኸይድ ኣይደለኹን። ክንደይ ግዜ እሞ ዕንቅፋት ኮይነካ ክነብር? ትኣምን ዶ? ቆልዓ ከለኻ ብሓደጋ ሓንቲ ዓይንኻ ስኢንካ። ከም ወላዲትካ መጠን ሓንቲ ዓይኒ ሒዝካ ክትዓቢ ልበይ ስለ ዘይከኣለለይ ከኣ ሓንቲ ዓይነይ ሂበካ። ብዓይነይ ጌርካ ሓዳስ ዓለም ክትርኢ ምኽኣልካ ድማ ኣዝዩ ባህ ዝበለኒ። ኣብ ግዜ ንእስነትካ ኣብ ጎነይ ዝነበርካዮ እዋን ኣዝየ እየ ዝናፍቖ። እተን ክልተ ግዜ ምሳይ ዝተቖጣዕካለን መዓልታት ፈጺመ ኣይጉህየለንን እየ። ስለ እተፍቅረኒ ምዃኑ እዩ ዝርድኣኒ። ብፍላይ ብዛዕባታ ንጓልካ ዘሰንበድኩላ መዓልቲ ድማ ይቕረ ግበረለይ ኢኻ። ኣዝየ እየ ዘፍቅረካ። ንስኻ ዓለመይ ኢኻ። ሽዑ ንሽዑ ዓለመይ ርኽምሽምሽ ክትብል ተፈለጠኒ። ሕሉፍ ተግባራተይ ብኸመይ ክጽግኖ ከም ዝኽእል ድማ ግብ በለኒ። ምልስ ኢለ ናብ ኣደይ እንተጠመትኩ ብህይወት ኣይነበረትን። ማዘርስ ላቭ። ሓደ ውላድ ጥራይ ዝነበሮም ሰብ ሓዳር ነበሩ። እቲ ውላዶም ድማ ብፍቕሪ ዓብዩ ሓዳር ብምምስራት ኩሎም ብሓባር ሕጉስ ህይወት ይመርሑ ነበሩ። ድሕሪ ግዜ እቲ ኣቦ ምስ ዓረፈ ግን እቲ እንኮ ወዱ ድማ ነታ ዝሸምገለት ኣዲኡ ገዲፉ ሓዳሩ ክፈሊ ወሰነ። ኣዲኡ ድማ ንበይና ክትነብር ጀመረት። ሓደ ግዜ ቴሌፎን ተደወሎ እሞ ኣዲኡ ብጽኑዕ ሓሚማ ምህላዋን ብህጹጽ ክሪኣ ከም ዘለዎን ከኣ ተነግሮ። ኣብታ ዘዕበየቶ ገዛ ምስ በጽሐ ድማ ኣዲኡ ኣብ ኣፋፌት ሞት ጸንሓቶ። ኣብ ጥቓ ቅርብ ኢሉ ኸኣ "ኣደይ እንታይ ክገብረልኪ?" በላ። "ፍትው ወደይ፣ ኣብዛ መዋእልና ዝተቐመጥናላ ገዛ ቨንቲሌተር የብልናን። ስለዚ ቨንቲሌተር ከተእትወላ እደሊ ኣለኹ። ፍርጅ ብዘይምህላው እውን ብዙሕ ግዜ መግቢ ይባላሾ እሞ ከይበላዕኹ ዝውዕለሉ እዋን ኣሎ። ስለዚ ፍርጅ ድማ ግዛእ" በለቶ። ብጠለባት እታ ኣብ ኣፍ ደገ ሞት ዘላ ኣዲኡ ዝተገረመ ውላዳ፣ "እዚ ኩሉ ዓመታት ከምዚ ዓይነት ጠለብ ኣቕሪብኪ ዘይትፈልጥስ ስለምንታይ ሕጂ ከድኩ ከድኩ እናበልኪ ከምዚ ዓይነት ጠለብ ተቕርቢ ኣለኺ?" ክብል ተወከሳ። "ዝወደይ፣ ኣነ ነቲ ናይ ሙቐትን ጥሜትን እጻወሮ እየ። ንስኻ ግን ደቅኻ ሓሓዳሮም ምስ ሓዙ ናብዛ ዝዓበኻላ ገዛ እዮም ክስንድዉኻ። ሽዑ እቲ ቃንዛ ኣይክትጻወሮን ኢኻ" በለቶ። ብኣ ኣቢላ ኸኣ ተፋነወት። ብ2011 ዓመተ ምህረት ኣብ ጃፓን ምንቅጥቃጥ ምድሪ ኣጋጠመ። ሓደ ጉጅለ ህይወት ኣድሕን ናብ ዝፈረሰ ገዛ ናይ ሓንቲ ኣደ በጽሑ። ብፍንቃቕ ናይቲ ፍርስራስ ከኣ ኣብኡ ተጸቒጣ ከም ዘላ ረኣይዋ። ኣቃውማኣ ድማ ፍሉይ ነበረ። ጸሎት ተብጽሕ ዘላ ክትመስል ክልተ ኣእዳዋ ኣብ መሬት ኣንቢራ ተንበርኪኻ ተደፊኣ ነበረት። ፍርስራስ ናይቲ ገዛ ኣብ ሕቖኣን ርእሳን ብኸቢድ ሃሲዋ ነበረ። መራሒ ናይታ ጉጅለ ብህይወት ክትህሉ ተስፋ እናገበረ ተጻጊሙ ኢዱ በቲ ፈቓቕ ኣሕሊፉ ተንከፋ። እንተኾነ ኣዝዩ ዝሑልን ድሩቕን ኣካላታ ብህይወት ከም ዘየላ ነገሮ። ብህይወት ተደብዮም ዘለዉ ንምድሓን ከኣ ናብቲ ካልእ ህንጻታት ኣምርሑ። መራሒ ናይታ ጉጅለ ግን ብዘይ ዝኾነ ምኽንያት ናብታ ብህይወት ዘየላ ኣደ ተመልሰ። እንደገና ተጻጊሙ ኣእዳዉ ብምስዳድ ከኣ ብትሕቲኣ እንታይ ከም ዘሎ ፈተሸ። ሃንደበት ከኣ "ቆልዓ ኣሎ፣ ቆልዓ ኣሎ" እናበለ ወጨጨ። እታ ጉጅለ ድማ ንድሕሪት ተመሊሳ ብጥንቃቐ ነቲ ፍርስራስ ክትፈናቕሎ ጀመረት። ኣብ ትሕቲ ሕቑፊ እታ ኣደ ድማ ተዛንዩ ኣብ ሽጎማኖ ዝደቀሰ ወዲ 3 ኣዋርሕ ህጻን ጸንሖም። እታ ኣደ እቲ ገዛ ክፈርስ ምስ ጀመረ ውላዳ ንምድሓንያ ሕቖኣ ሰይራ ኣብ ትሕቲኣ ብምእታው ክትከላኸለሉ ክኢላ ዝብል ትዕዝብቲ ድማ ወሰዱ። በቲ ሓደጋ ከይተሰናበደት ንውላዳ ክንዱ ተበጃውነት ብምግባራ እናተገረሙ ኸኣ ኪንኡ ኣደንጻዊ ነገር ረኣዩ። እቲ ሽጎማኖ ምስ ገንጸልዎ ሞባይል ቴሌፎን ኣብ ልዕሊ እቲ ቆልዓ ጸንሖም። ኣብታ ሞባይል ድማ "ብህይወት እንተተሪፍካ መጠን ክንደይ ከም ዘፍቅረካ ዘክር ኢኻ" ዝብል ምስ ምንባር እናተጋደለት ዝጸሓፈቶ መልእኽቲ ሜሴጅ ጸንሐ። ኣደ ንስለ ውላዳ ኢላ እትገብሮም መስዋእትታት ማእለያ የብሎምን። ሓደ ካብኡ ኣብ ልዕሊ ገዛእ ነብሳ ምስምሳት ምፍጣር ወይ ናይ ሓልዮት ሓሶት ምሕሳው እዩ። ኣደ ምእንቲ ደቃ ክትብል እተመኽንዮ ብዙሕ እዩ። ብፍላይ ድማ ኩሉ ግዜ ምሳሕ ክንቅረብ ከለና ኣደይ ንነብሳ ገዲፋያ በብታራ ተኾልሰና፣ ወይ ድማ "ብልዑ ዞም ደቀይ፣ ኣነ ሕጂ እየ ቀቅድሜኹም በሊዐ" ኢላትና ካልእ ዋኒና ትገብር። እዚኣ እታ ቀዳመይቲ ኣዴታት ዘዘውትረኣ ናይ ሓልዮት ሓሶት እያ። ኩሉ ጸጸቡቑ ንውላዳ እናወፈየት ብስፈ ገዛ ገዛ ኣትያ እናሰርሐት ዘይምሱል መሲላ ኣዕብያ ክነሳ ውላዳ ኣብ ዝለዓለ ደረጃ ምስ በጽሐ ድማ ዝወደይ ንነብስኻ ኹን ብኣይ ኣይትሰከፍ ብምባል ዘይነጽፍ ፍቕራ ትገልጽ። ኣዴታት ንዘለኣለም ክነብራዩ ዘለወን ክከሓሳ ክዕንገላ ክድሰታ መታን። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ሰማዕኹሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንየትና እዩ። ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ቁርባት ኢና እሞ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ንመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ።